ሰዓት 9 ኮይኑ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 17 ሚያዝያ ዝተዳለወ ዜናታት ውሽጥን ወፃእን ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ መለይ ናጽላታት ዘመናዊ መሳርሒታት ተዋዲድሉ። ናብ ታሪኻዊ ቦታታት ዝውደብ ዑደት ኣበርክትኡ ብቐሊል ስለ ዘይጥመት ብዝለዓለ ክስራሓሉ መዘኻኸሪ ቀሪቡ። ማሕበረ ኮማት ኤርትራ ነበርቲ ጀርመን፣ ግብፂ፣ ስዑዲ ዓረብ፣ ኒውዚላንድን ኣሜሪካን ዝተፈላለየ ንጥፈታት ኣካይዶም። እስራኤል ኣብ ወሽመጥ ቃዛ፣ ሶርያን ሊባኖስን ኣዋፊራቶ ዘላ ሰራዊታ ንዘይተወሰነ ግዜ ከም ዝጸንሕ ገሊጻ። ኣብ ዴሞክራሲያዊት ሪፓብሊክ ኮንጎ ብሓደጋ ምጥሓል ጃልባ ብውሕዱ 50 ሰባት ሞይቶም። ወኪል ኣቶማዊ ጸዓት ሕቡራት ሃገራት ንኒውክለሳዊ ጉዳያት ሃገሩ ብሰላም ንምዕራፍ ክሰርሕ መንግስቲ ኢራን ጸዊዑ። ዝርዝር ዜና። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ መለይ ናጽላታት ብዝተዋደደሉ ዘመናዊ መሳርሒታት ዝሓሸ ኣገልግሎት ይህብ ከም ዘሎ ሞያውያን ገሊጾም። ዊክሌሪና ዳንኤል ወልዱ ብመልክዕ ጸብጻብ ንዘዳለወ ትሕዝቶ ፌሩዝ ሙሴ። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ መጽንሒ ናጽላታት ብዝተዋደደሉ ዘመናዊ መሳርሒታት ዝምስገን ኣገልግሎት ይህብ ከም ዘሎ ሓላፊት ክፍሊ ህጻናት ፕሮፌሰር ጽገሬዳ ገብረ ህይወት ሓቢራ። እቲ ክፍሊ ብምትሕብባር ኣብ ሃገረ ጀርመን ዝመደበሩ ኣርኪሜድ ዝተሰመየ ማሕበርን ኩባንያ ህንጻ ሰገንን ሙሉእ ጽገና ህንጻ ከም ተገብረሉን ሓደስቲ መሳርሒታት ከም ተዋደደሉን ብምጥቃስ፣ እዚ ኣብ ዓይነት ዝወሃብ ኣገልግሎትን ምንካይ መጠን ሞት ናጽላታትን ዓብዪ ኣስተዋጽኦ ይገብር ከም ዘሎ ኣብሪሃ። ሕጂ ክጅመር ከሎ ኣዝዩ ኣዝዩ ብውሑድ ኣቑሑትን ብውሑድ ዓቕሚ ሰብ ዝተጀመረ፣ ሕጂ ከምዚ ንሪኦ ዘለና ብሓቂ ምዕቡል ዝኾነ ናይ ኢንተርናሽናል ስታንዳርድ ሒዙ ዝጓዓዝ ዘሎ ትካል ኮይኑ ንረኽቦ። ሕጂ ነዚ ክንበጽሕ ግን ብዙሕ መንገዲ ተጓዒዝና፣ ብዙሕ ምዕባለታት ተገይሩ፣ ብዙሓት ሓካይም ፈርዮም፣ ብዙሓት ነርስታት ፈርዮም፣ ነቲ ቦታ ዘገልግል ብዝኾነ መንገዲ፣ ብኩሉ መንገዲ እንዳጸፈፈን እንዳዓበየን ዝመጸ ትካል። ሕጂ ከምኡ ክንብል ከለና ኣብቲ ኣተግብሮ ናይቲ ሕክምና ናይ ናጽላታት ዝምልከት ከኣ ኣዝዩ ሓጋዚ ዝኾነ ክንክን ንግበር ማለት እዩ። ክኢላ ሕክምና ህጻናት ዶክተር ዘሚካኤል ዕቕቡን ርእሰ ነርስ ሲስተር ኤልሳ ዘሞን ብወገኖም፣ እቲ ክፍሊ ካብ መላእ ሃገር ዝመጹ ናጽላታት ዝጸንሕሉ ኮይኑ፣ ዝበዝሑ ናይ ምስትንፋስ ጸገም ዘለዎም ምዃኖም ብምጥቃስ፣ ቅድሚ መዓልቶም፣ ማለት ካብ 37 ሰሙናት ንታሕቲ ዝተወልዱ ናጽላታት እውን ካብ 3 መዓልታት ክሳብ 2 ኣዋርሕ ከም ዝዕቀብሉ ኣረዲኦም። ቅድም ኦክሲጅን ክንህብ ከለና ንብዙሓት ካብ ሓንቲ ብዙሓት ሸር ይገብሩ ነይሮም። ሎሚ ግን ሸር ዝበሃል የለን። ናይ ብዙሓት ብሓንሳእ ነበረ። ሎሚ ነንነፍሲ ወከፍ ዝኣተወ ነናቱ ኦክሲጅን መውሃቢ ኣሎ። ነፍሲ ወከፍ ቆልዓ ዝኣተወ ነናቱ መዐቀኒ ክሳያት ኣሎ። ኣብዚኣ ኣብ ሓንቲ ቦታ ኩላ ትውዳእ ክሳዕ ዝሓዊ። ካብ ሙሉእ ኤርትራ ይመጹ ማለት እዩ። ካብ እንዳ ሓራሳት ካብ ዝመጹ፣ ካብ እንዳ ዕዳጋ ሓሙስ፣ ካብ ሰምበል ክሊኒክ፣ ካብ ኩሉ ከባቢ ዘሎ፣ ካብ ሙሉእ ኤርትራ ከዓ ይመጹ። ኣብዚ ከዓ ተሓኪሞም ይኸዱ። ብመሳርሒ ይኹን ብህንጻ ይኹን ብኩሉ ነገር ኣብቲ ዘለናያስ ምምሕያሽ ተገይሩ ሕጂ እሞ እቲ ላዕለዋይ ስታንዳርድ በጺሕና ኣለና ማለት እዩ። ብጣዕሚ ጽቡቕ ኣሎ ሕጂ። ምስ ምትእትታው ናይቲ ዘመናዊ መሳርሒታት፣ ሓንቲ መሳርሒት ንሓደ ህጻን ኣብ እትምደበሉ ደረጃ ተበጺሑ ከም ዘሎ ብተወሳኺ ገሊጾም። ኣብ ዝመጽእ ቀረባ እዋን ነቲ ዝወሃብ ዘሎ ኣገልግሎት ብዝበለጸ ዘማዕብል መሳርሒታት ክተኣታቶ ምዃኑ ካብ ምምሕዳር ሃገራዊ መወከሲ ሆስፒታል ኦሮታ ዝተረኽበ ሓበሬታ የነጽር። ንተምሃሮ ዝውደብ ዑደት ናብ ታሪኻዊ ቦታታት ኣብ መስርሕ ምምሃርን ምስትምሃርን ከምኡውን ህንጸት ታሪኹ ዝፈልጥ ብቑዕ መንእሰይ ዘለዎ ኣበርክቶ ብቐሊል ስለ ዘይጥመት ብዝለዓለ ክስራሓሉ መዘኻኸሪ ቀሪቡ። እዚ ዝተገልጸ ተምሃሮ ኣብ ከተማ ከረን እትርከብ ቤት ትምህርቲ ካልኣይ ደረጃ ሮራ ብ16 ሚያዝያ ናብ ታሪኻዊ ቦታታትን ቱሪዝማዊ ኣገዳስነት ዘለዎ ህንጻታት ከተምኦምን ኣብ ዑደት ኣብ ዝፈጸሙሉ እዩ። እቶም ተምሃሮ ካልኣይ ኲናት ዓለም ዝተዛዘመሉ ታሪኻዊ ድፋዓት ጥንቁላሓስ፣ መቓብራት ወተሃደራት እንግሊዝን ጥልያንን ከምኡውን ታሪኻዊ ህንጻታት ከተማ ከረን ኣብ ዝበጽሕሉ ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃ ሃብተ ንኣገዳስነት ናይቲ መደብ ብምጥቃስ ከምዚ ዝበለ ተበግሶ ብካልኦት ትካላትን ኣካላትን ክዝውተር ተላብዮም። ብዘይፍላጥን ብሸለልትነትን ኣብ ጥንታዊ ኣሰራት ዘጋጥም ዘሎ ዕንወት ደው ክብል ተራ ኣመሓደርቲ ከባብን ሕብረተሰብን ክዓዝዝ ዘዘኻኸረ ኣቶ ፍስሃ፣ ብሓደጋ ውሕጅ ከምኡውን ብኣራግጽ ጥሪትን ሰብን ዝወርድ ዕንወት ክግታእ ምእንቲ ክኽልከልን ግቡእ ክንክን ክግበረሉን ጸዊዑ። ዑደት ዝገበሩ ተምሃሮን መምሃራኖም ብግደኦም፣ እቲ ዑደት ነቲ ኣብ ቀረብኦም ከሎ ከይፈለጥዎ ዝጸንሑ ታሪኽን ቅርስን ብግቡእ ንኽፈልጡ ከም ዝሓገዞም ብምሕባር፣ ኣብ ካልእ ከባቢታት እውን ክልመድን ኣካል ኣካዳሚያዊ ካላንደር ክኸውንን ተማሕጺኖም። ማሕበረ ኮማት ኤርትራውያን ነበርቲ ፍራንክፈርት፣ ኑርንበርግን ጀርመን፣ ካይሮ ግብጺ፣ ጁዳ ስዑዲ ዓረብ፣ ኦክላንድ ኒውዚላንድ ከምኡውን ላንካስተርን ሳንዲዮጎን ኣሜሪካ ዝተፈላለየ ንጥፈታት ኣካይዶም። ዳናይት ገብረ ህይወት ዘወሃሃደቶ ትሕዝቶ ይስዕብ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ሃገራዊ ሽማግለ ኤርትራውያን ጀርመን ብ5 ሚያዝያ ወከልቲ 26 ከተማታት ኣብ ዝተረኽብሉ ኣብ ከተማ ፍራንክፈርት ራብዓይ ጉባኤኡ ኣቃኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ ቃል፣ ውዳበታት ሰረተን ብምሕያል ብናህሪ ናብ ዝስጉማሉ መድረኽ ኣትየን ከም ዘለዋ ብምጥቃስ፣ ሃገራዊ ሽማግለ ኣብ ምውህሃድ ንጥፈታተን ንዝወስዶ ብውጥን ዝምራሕ መደባት ሞጒሱ። ኣቦ ወንበር ሃገራዊ ሽማግለ ጀርመን ኣቶ ዮሃንስ መብራህቱ ናይ 2 ዓመት ጸብጻብ ድሕሪ ምቕራብ፣ ኣብ ምውርጻጽ ውድባዊ ቅርጽን ምሕያል ውዳበታትን ይስራሕ ከም ዘሎ ገሊጹ። ብ13 ሚያዝያ ኣብ ከተማ ኑረንበርግ ኣብ ዝተኻየደ ህዝባዊ ሰሚናር ድማ፣ ጠቕላሊ ቆንስላ ፍራንክፈርት ኣቶ ክብረኣብ ተኸስተ፣ ህዝቢ ኤርትራ ስኒቱ፣ ሓድነቱን ሰላሙን ብምዕቃብን ልኡላውነቱ ብምውሓስን ናብ ህንጸትን ልምዓትን ሃገር ኣንቂዱ ኣብ ዘለወሉ እዋን፣ ኣንፈቱ ንምቕያር ዝካየድ ተጻባኢ ዘመተታት ብንቕሓት ምክትታሉን ምፍሻሉን መድረኻዊ ተልእኾ ከም ዝኾነ ኣረዲኡ። ሓላፊ ህዝባውን ኮማውን ጉዳያት ኣቶ ጣዕመ ሃይለ ብወገኑ፣ ፕሮጀክት ኣሕዳሪት ቤት ትምህርቲ ኣፋምቦ ንምዕዋት ተራ ኩሉ ዜጋ ክዓዝዝ ኣዘኻኺሩ። ተመሳሳሊ ሰሚናራት ኣብ ከተማ ፍራንክፈርት፣ ከለን፣ ዱዝልዶርፍ፣ ማንሃይምን ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ኤርትራውያን ነበርቲ ጅዳ፣ ስዑዲ ዓረብ፣ ሓዳስ ኮሚቴ ኣህጉራዊት ቤት ትምህርቲ ንምምራጽ ርክብ ኣካይዶም። ኣብቲ ቆንስል ኤርትራ ኣብ ጅዳ ኣቶ ዓብዱራሕማን ዑስማን ዝተረኽበሉ ኣጋጣሚ፣ ን5 ዓመታት ዘገልገለት ኮሚቴ ጸብጻባ ድሕሪ ምቕራብ፣ ሓዳስ ኮሚቴ ተመሪጻ። እዚ ከምዚ ኢሉ እንከሎ፣ ሃማደአ ጨንፈር ግብጺ ብ12 ሚያዝያ ኣብ ዝወደቦ ሰሚናር፣ ኣባል ፈጻሚት ቦርድን ሓላፊት ጨንፈር ሃማደአ ዞባ ደቡብ ቀይሕ ባሕርን ወይዘሮ ሳዕድያ ኢብራሂም፣ ከምኡ እውን ኣደ መንበር ሃማደአ ጨንፈር ግብጺ ወይዘሮ ካልቱም ኣድም፣ ኣብ ህሉው ኩነታት ኤርትራውያን ደቂ ኣንስትዮ ኣብ ግብጺ ዘተኮረ ሰሚናር ገይረን። ኣብቲ ኣጋጣሚ ፈጻሚ ጉዳያት ኤምባሲ ኣቶ ኣማን ዓብደልዋስዕ ተረኺቡ ነይሩ። ኣብ ካልእ ንጥፈት፣ ማሕበረኮም ኤርትራውያን ነበርቲ ኦክላንድ ኒውዚላንድ ብ6 ሚያዝያ ኣብ ዝተኻየደ ዓለምለኻዊ ባህላዊ ፌስቲቫል ንሃገርና ዘላሊ ትሕዝቶ ኣቕሪቡ። ኣቦ ወንበር ማሕበረኮም ኣቶ ሃብተ ሚካኤል ኣብርሃም ኣብ ዘስምዖ ቃል፣ እቲ ዝቐረበ ትሕዝቶ ንጥምረት ናይቲ ማሕበረኮምን ምስ ሃገሩ ዘለዎ ምትእስሳርን ዘጉልሕ ከም ዝኾነ ገሊጹ። ኤርትራውያን ነበርቲ ሕቡራት መንግስታት ኣሜሪካ ድማ ኣብ ላንካስተር ፊላደልፊያ ዞባዊ ዋዕላ ሃገራዊ ሽማግለ ብደረጃ ንኡስ ጨንፈር ከካይዱ እንከለዉ፣ ሃገራዊ ባይቶ ኤርትራውያን ኣሜሪካውያን ደቡባዊ ምዕራብ ድማ መበል 12 ዋዕላ ኣብ ሳንቲያጎ ካሊፎርኒያ ኣቃኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ ቃል፣ ኩሎም ኣባላት ብፍላይ ድማ መንእሰያት ውዳበታቶም ብምስጣም ኣብ ምስግጋር ክብርታቶም ኣተኪሮም ንዝመጽእ ብድሆታት በብመድረኹ ክገጥሙ ኣተሓሳሲቡ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ኣብ ጊንዳዕ ምስ ዝነጥፉ መንእሰያት ሰራሕተኛታት ኣብ ተርኦም ኣብ መደባት ጥሙር መኸተ ዘተ ርክብ 12 ሚያዝያ ኣካይዱ። ኣቶ ሳልሕ ኣብ ዝሃቦ መግለጺ፣ መንእሰይ ወለዶ ኪኖቲ በቢግዜኡ ዘጥርዮ ዘሎ ንቕሓትን ውዳበን ኣብ ትግባረ ዝውጠን መደባት ዕዙዝ ተራ ክህልዎ ብምዝኽኻር፣ ነዚ ንምግባር ኣብ ትምህርትን ሞያዊ ስልጠናታትን ክድፋእ ከም ዝግባእ ኣስሚሩሉ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ብግድኡ፣ ብኤርትራዊ ባህልታትን ክብርታትን ዝተኾስኮሰን ዝተሃንጸን መንእሰይ ወለዶ ኣብ ባህልን ክብርታትን ሕብረተሰቡ ርዒሙ ስለ ዝነብር፣ ኣብ ኩሉ ዝካየድ ልምዓታዊ መደባት ኣድማዒ ኣበርክቶ ከም ዝገብር ኣነጺሩ። ተሳተፍቲ ኣብ መወዳእታ ኣብ መንእሰያት ዘተኮረ ስልጠናታትን ስነ ጥበባዊ መደባትን ክህሉ፣ ከምኡውን ሓምላይ ክለባት መንእሰያት ኣብ ንኡስ ዞባታት ክሰፍሕ ዝብል ርእይቶታት ኣቕሪቦም። ሃገራዊ ማሕበር ዓይነ ስውራን ኤርትራ ኣብ ንኡስ ዞባ ዓዲ ዃላ ምስ ዝርከቡ ኣባላቱ ኣብ ምምሕያሽ ማሕበረ ቁጠባዊ ኩነታቶም ዝሕግዝ ርክብ ኣካይዱ። ኣብቲ ኣኼባ ኣማኻሪ ማሕበር ኣቶ ገብረ መስቀል ፍስሃየ መሰላትን ረብሓን ዓይነ ስውራን ተሓልዩ ኣብ ኩሉ ማሕበራዊ ንጥፈታት ተሳተፍትን ተዋሰእትን ንክኾኑ ካብቲ ብንጥፈት ዝስርሓሉ ከም ዝኾነ ብምጥቃስ፣ ኣብ ትምህርትን ሕክምናን ከምኡውን ካልኦት ማሕበራዊ ኣገልግሎታት ተጠቃምነቶም ክብ ንኽብል ምስ መንግስትን ሃገራውያን ማሕበራትን ድልዱል ናይ ስራሕ ዝምድናታት ብምፍጣር ጻዕርታት ይካየድ ከም ዘሎ ኣረዲኡ። ፕረዚደንት ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ፍስሃየ ብወገኑ፣ ዓይነ ስውራን ከም ኩሎም ዜጋታት ብቁጠባ ነብሶም ክኢሎም ኣፍረይቲ ንክኾኑ ደገፍ ማሕበረሰብ ብፍላይ ከኣ ምትሕብባር ኣካላት መንግስቲ መሰረታዊ ከም ዝኾነ ብምግላጽ፣ ህዝቢ ኤርትራ ኣብ ውሽጥን ወጻእን ንማሕበር ንዝገብሮ ዘሎ ደገፋት ኣመስጊኑ። ኣብ መወዳእታ ተሳተፍቲ ዓይነ ስውራን ዓቕሞም ንኸማዕብሉን ብቁጠባ ነብሶም ንክኽእሉን ብማሕበር ዝግበር ሓገዛት ውጽኢት ምእንቲ ክህልዎ ብዝተጸንዐ መንገዲ ክስርሓሉ ኣዘኻኺሮም። ሃገራዊ ማሕበር ዓይነ ስውራን ኤርትራ ኣብ ንኡስ ዞባ ዓዲ ዃላ 50 ኣባላት ኣለውዎ። ኣብ ንኡስ ዞባታት ጊንዳዕን ሽዕብን ኣብ ሕጋዊ ንጥፈታት ንግድን ኣጠቓቕማ ፍቓድ ዋኒንን ዝምልከት ዘተ ምስ ወነንቲ ትካላት ወሃብቲ ኣገልግሎት ተኻይዱ። ሓላፊት ጨንፈር ንግዲ ዞባ ሰሜናዊ ቀይሕ ባሕሪ ወይዘሮ መስዑደ ሕመድ ኣብ ዝሃበቶ መግለጺ፣ ነጋዶ ብመምርሒታት ንግዲ ተማእዚኖም ምስ ዝነጥፉ ካብ ዘይተደለየ መቕጻዕትን ክሳራታትን ክድሕኑ ከም ዝኽእሉ ሰፊሕ መብርሂ ብምሃብ፣ ዘይምሕዳስ ፍቓድ ዋኒን፣ ብዘይ ፍቓድ ዋኒን ኣብ ንግዳዊ ንጥፈት ምውሳእ፣ ከምኡውን ዘይተፈቐደልካ ንጥፈት ምክያድ ብሕጊ ከም ዘሕትት ገሊጻ። ሓላፊ ጨንፈር ሰንዓ ኣቶ ዳዊት እምባየ ብግድኡ፣ ኣፍረይቲ ትካላትን መሸጣ መሳርሒታት ህንጻን ሕጋዊ መስርሕ ክሕዛ፣ ኣብያተ ሕብስቲ ብቑዕን ጽፉፍን ቀረባት ከዳልዋ፣ ቤት ጽሕፈት ሕግን ስርዓትን ድማ ግቡእ ምክትታል ክገብር ኣዘኻኺሩ። ተሳተፍቲ ድማ ታሪፍ ሃለኽቲ ዳግመ ግምት ክግበረሉ፣ መሳርሒታት ንጽህና ክማላእን ጽሬት ኣከባቢ ብግቡእ ክዕቀብን ዝብል ርእይቶታት ኣቕሪቦም። ሓላፊ ጨንፈር ንግዲ ዞባ ሰሜናዊ ቀይሕ ባሕሪ ወይዘሮ መስዑደ ሕመድ ምስ ወነንቲ ትካላት ወሃብቲ ኣገልግሎት ሓውሲ ከተማ ጋሕቴላይን ነፋሲትን እውን ተመሳሳሊ ርክብ ከም ዘካየደት ወኪል ኤሪና ሓቢሩ። ዝስዕብ ዜና ሃገራት ወጻኢ ክቡራት ተኸታተልቲ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቃዛ፣ ሶርያን ሊባኖስን ኣዋፊራቶ ዘላ ሰራዊታ ንዘይተወሰነ ግዜ ክጸንሕ ምዃኑ ኣፍሊጣ። ዕላማ እቲ ወተሃደራዊ ወፍሪ ጸጥታ ሃገሩ ንምውሓስ ምዃኑ ዝጠቐሰ ሚኒስትሪ ምክልኻል እስራኤል፣ ክወጽእ ንዝቐርበሉ ዘሎ ጻውዒት ከም ዘይቅበሎ ኣነጺሩ። መግለጺ እስራኤል ናብ ልኡላዊ መሬት ፍልስጤም፣ ሶርያን ሊባኖስን ንዘለዋ ናይ ምስፍሕፋሕ ድሌት ዘእንፍት ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ መወዳእታ 2024 ምስ ምንቅስቓስ ሕዝቡላህ ዝበጽሐቶ ስምምዕ ምቁራጽ ተኹሲ፣ ሰራዊታ ካብ ሊባኖስ ክስሕብ ዘጠቓልል እኳ እንተነበረ፣ ዛጊት ተግባራዊ ከም ዘይኮነ ጸብጻባት የረድኡ። እታ ሃገር ካብ ምጅማር 2025 ኣብ ደቡባዊ ሸነኽ ሶርያ ሰራዊት ከም ዘዋፈረት ዝፍለጥ ኮይኑ፣ ዕላማ እቲ ወተሃደራዊ ስጉምቲ ኣካል ናይቲ መሬት ሶርያ ንምግባት ከተካይዶ ዝጸንሐት ንጥፈታት ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣካል ልኡላዊ ግዝኣት ሶርያ ንዝኾነ ኣኽራን ጎላን ኣብ 1967 ብውግእ ከም ዝሓዘቶ ዝዝከር እዩ። መሬት ፍልስጤም ኣብ ዝኾነ ምዕራባዊ ገማግም ኣብ ዝሃነጸቶ ዘይሕጋዊ ሰፈራታት ልዕሊ 700,000 ዜጋታት ኣስፊራ ዘላ እስራኤል፣ ንወሽመጥ ቃዛ ብትሕቲ ቁጽጽር ኣእትያቶ ከም ዘላ ጸብጻባት የረድኡ። ብ15 ሚያዝያ ኣብ ደሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ጃልባ ብውሕዱ 50 ሰባት ሞይቶም። ኣማኢት ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ብተዓጻጻፊ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ኮንጎ ኣሚቶም ኣለዉ። እታ ጃልባ 400 ሰባት ጽዒና ኣብ ሰሜናዊ ምዕራብ ኮንጎ ኣብ ዝርከብ ፈለግ ትንቀሳቐስ ኣብ ዝነበረትሉ እዋን ብዘጋጠመ ባርዕ እቲ ናይ ምጥሓል ሓደጋ ኣጋጢምዋ። ዛጊት ብዝተኻየደ ስርሒት ምድሓን ህይወት ኣስታት 100 ሰባት ጥራይ ከም ዝደሓኑ ተፈሊጡ ኣሎ። ኣብ ደሞክራሲያዊት ሪፓብሊክ ኮንጎ ብዝኽሰት ተደጋጋሚ ሓደጋታት ምጥሓል ጃላቡ ህይወት ብዙሓት ሰባት ከም ዝጠፍእ ይጥቀስ። ወኪል ኣቶማዊ ጸዓት ውድብ ሕቡራት ሃገራት ማለት IAEA ንኒክለሳዊ ጉዳያት ሃገሩ ብሰላም ንምዕራፍ ሓላፍነታዊ ተርኡ ክጻወት መንግስቲ ኢራን ጸዊዑ። እቲ ሃገራዊ ትካል ኒክለሳዊ መደባት ኢራን ሰላማዊ መዓላ ምዃኑ ምስክርነቱ ክህብ ሚኒስተር ጉዳያት ወጻኢ ኢራን ዓባስ ዒርቀጂ ብ16 ሚያዝያ ምስ ዳይሬክተር ጀነራል እቲ ትካል ራፋኤል ግሮሲ ኣብ ከተማ ጣህራን ኣብ ዘካየዶ ርክብ ኣዘኻኺሩ። ወኪል ኣቶማዊ ጸዓት ሕቡራት ሃገራት ነቲ ጉዳይ ኣብ ምእላይ እወታዊ ተርኡ ክጻወት ከም ዘይጸንሐ እዩ መንግስቲ ኢራን ዝወቅስ። ኣሜሪካን ኢራንን ነቲ ጉዳይ ኣመልኪተን ኣብ ዝሓለፈ ቀረባ መዓልታት ኣብ ዖማን ዘይቀጥታዊ ርክብ ከም ዘካየዳ ዝፍለጥ ኮይኑ፣ ካልኣይ ዙርያ ዝመጽእ 19 ሚያዝያ ኣብ ኢጣልያዊት ከተማ ሮማ ከካይዳ መደብ ኣሎ። ኣሜሪካ ዕላማ ኒክለሳዊ መደባት ኢራን ኣጽዋር ንምፍራይ ምዃኑ ብምኽሳስ ኣብ ልዕሊኣ ተደጋጋሚ እገዳታት ከተጽድቕ ምጽንሓ ጸብጻባት የረድኡ። ይኹን እምበር ኒክለሳዊ መደባታ ንሰላማዊ ኣገልግሎት ጥራይ ምዃኑ እትገልጽ ኢራን ኣብ ልዕሊኣ ዝጸድቕ ዘሎ በይናዊ እገዳታት ቁጠባዊ ገስጋሳ ንምኹላፍ ምዃኑ ክትወቅስ ጸኒሓ ኣላ። ምምሕዳር ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ዝተወሰኑ ፍርያት እታው ቻይና ክሳብ 245 ሚእታዊት ዝበጽሕ ተወሳኺ ቀረጽ ከም ዝወሰነ ኣፍሊጡ። ቤት ጽሕፈት ዋይት ሃውስ ትማሊ 16 ሚያዝያ ኣብ ዝዘርግሖ ሓበሬታ፣ ቻይና ኣብ ልዕሊ እታው ፍርያት ኣሜሪካ ዝወሰነቶ ተወሳኺ ቀረጽ ነቲ ስጉምቲ ንምውሳድ ዝደረኸ ምኽንያት ከም ዝኾነ ሓቢሩ። ይኹን እምበር እቲ ስጉምቲ ካብ መዓስ ተግባራዊ ከም ዝኸውን ኣይተገልጸን ዘሎ። ነቲ ስጉምቲ ዝኾነነ መንግስቲ ቻይና ብወገኑ ኣሜሪካ ምፍርራሕን ጸለመን ደው ከተብል ተማሕጺኑ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ ሃገሩ ሕጋዊ መሰላትን ረብሓታትን ንምሕላው ኣድላይ ስጉምትታት ከም እትወስድ ኣነጺሩ። ኣብ ንግዳዊ ኲናት ሰዓርን ተሰዓርን ከም ዘየለ ዝሓበረ እቲ ኣፈኛ፣ ዘሎ ፍልልያት ብዲፕሎማስያዊ መንገዲ ክፍታሕ ጸዊዑ። እዚ ከምዚ ኢሉ እንከሎ፣ መንግስቲ ቻይና ከም መልሰ ግብሪ ናይዚ ፕረዚደንት ዶናልድ ትራምፕ ዝወሰኖ ተወሳኺ ቀረጽ፣ ካብ ኣሜሪካዊ ኩባንያ መፍረ ነፈርቲ ቦይንግ ከካይዶ ሓሲቡ ዝነበረ ሸመተ ነፈርትን መቀያየርን ደው ከብል ኣዚዙ። መንግስቲ ቻይና ኣብ ዝቕጽል 20 ዓመታት ካብቲ ግዙፍ ኣሜሪካዊ ኩባንያ ልዕሊ 8800 ነፈርቲ ክዕድግ እዩ ውጥን ነይርዎ። ነዚ ስጉምቲ ቻይና ስዒቡ ድሮ ዋጋ ብርኪ ኩባንያ ቦይንግ ብ3 ሚእታዊት ነኪዩ ኣሎ። በቲ ስጉምቲ ልዕሊ 150,000 ሰራሕተኛታት ቦይንግ ኣብ ሓደጋ ክወድቁ ከም ዝኽእሉ ክኢላታት የጠንቅቑ ኣለዉ። መንግስቲ ቻይና ከም መልሰ ግብሪ ናይቲ ምምሕዳር ትራምፕ ኣብ ልዕሊ ሃገሩ ዝወሰዶ ስጉምቲ፣ ኣብ ዝሓለፈ ሰሙን ኣብ ልዕሊ እታው ፍርያት ኣሜሪካ ዝወሰኖ ወሰኽ ቀረጽ ናብ 125 ሚእታዊት ክብ ከም ዘበሎ ዝዝከር እዩ። ቻይናን ማሌዥያን ቁጠባዊ፣ ንግዳውን ጸጥታውን ዝምድነአን ከደንፍዓ ተሰማሚዐን። እዚ ዝተሓበረ ፕረዚደንት ሺ ጂንፒንግ ኣብ ማሌዥያ ናይ ሰለስተ መዓልታት ምብጻሕ ንምፍጻም ብ15 ሚያዝያ ከተማ ኳላ ላምፑር ኣብ ዝኣተወሉ፣ ምስ ቀዳማይ ሚኒስተር ኣንዋር ኢብራሂምን ንጉስ ሱልጣን ኢብራሂምን ተራኺቡ ኣብ ዘካየዶ ዝርርብ እዩ። ኣብቲ ርክብ ክልቲኦም ወገናት ኣብ ዝተፈላለየ ዓውድታት ዝካየድ ምትሕብባር ንምዕማቕ 31 ስምምዓት ተፈራሪሞም። ብዘይካዚ ዞባዊ ምትሕብባር ንምሕያልን ኣብ ባሕሪ ደቡብ ቻይና ሰላምን ጸጥታን ንምርግጋጽን ከም ዝሰርሑ ኣረጋጊጾም። ድሕሪ 2013 ንፈለማ እዋን ናብ ማሌዥያ ምብጻሕ ዝፍጽም ዘሎ ፕረዚደንት ቻይና ሺ ጂንፒንግ ኣብ ዝሃቦ መግለጺ፣ ሃገሩ ምስ ሃገራት ደቡባዊ ምብራቕ ኤስያ ናይ ምትሕብባር መሻርኽቲ ከም እትኸውን ኣረጋጊጹ። ንግዳዊ ምልውዋጥ ቻይናን ማሌዥያን ኣብ ዝሓለፈ ዓመት ልዕሊ 109 ቢልዮን ዶላር ከም ዝነበረ ሚኒስትር ጉዳያት ወጻኢ ማሌዥያ ሓቢሩ። ክልቲአን ሃገራት ኣብ ዝሓለፈ ዓመት መበል 50 ዓመት ምምስራት ዲፕሎማሲያዊ ዝምድናአን ከም ዝጸንበላ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ፕረዚደንት ሺ ጂንፒንግ ዑደቱ ናብ ካምቦድያ ብምቕጻል ኣብ ምምዕባል ዝምድናታት ዘተኮረ ዝርርብ ከካይድን ስምምዓት ክኽትምን ትጽቢት ኣሎ። ኢራንን ታጃኪስታንን ትማሊ 16 ሚያዝያ ወተሃደራውን ጸጥታውን ዝምድናአን ንምድንፋዕ ኣብ ዝሕግዙ መንገድታት ተዘራሪበን። እተን ሃገራት ነዚ ዝርርብ ዘካየዳ ሚኒስተራት ምክልኻል ክልቲአን ሃገራት ኣብ ከተማ ጣህራን ኣብ ዘካየድዎ ርክብ እዩ። ክልቲአን ሃገራት ሽበራን ዝተወደበ ገበናትን ንምምካት ብሓባር ክሰርሓ ኣብቲ ርክብ ተሰማሚዐን። እቶም ሚኒስተራት ኣብቲ ኣጋጣሚ ኣብ ጉዳይ ጸጥታ ማእከላይ ምብራቕ ብቐንዱ ኸኣ ኣብ ወሽመጥ ቃዛ ተፈጢሩ ዘሎ ወተሃደራውን ጸጥታውን ቅልውላው ብምዝታይ እስራኤል ኣብ ልዕሊ ሰላማውያን ሰባት ተካይዶ ንዘላ ኣልማማ ደብዳብ ደው ከተብሎ ጸዊዖም። ኢራንን ታጃኪስታንን ኣብ ወርሒ ጥሪ ናይዚ ዓመት እዚ 22 ሓበራዊ ስምምዕ መዘክር ከም እተፈራረማ ጸብጻባት ይሕብሩ። ዜና ንምዝዛም ኣርእስቲ ክንደግም። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ መለይ ናጽላታት ዘመናዊ መሳርሒታት ተዋዲድሉ። ናብ ታሪኻዊ ቦታታት ዝውደብ ዑደት ኣበርክትኡ ብቐሊል ስለ ዘይጥመት ብዝለዓለ ክስርሓሉ መዘኻኸሪ ቀሪቡ። ማሕበር ኮማት ኤርትራውያን ነበርቲ ጀርመን፣ ግብፂ፣ ስዑዲ ዓረብ፣ ኒውዚላንድን ኣሜሪካን ዝተፈላለየ ንጥፈታት ኣካይዶም። እስራኤል ኣብ ወሽመጥ ቃዛ፣ ሶርያን ሊባኖስን ኣዋፊራቶ ዘላ ሰራዊታ ንዘይተወሰነ ግዜ ከም ዝጸንሕ ገሊጻ። ኣብ ዴሞክራሲያዊት ሪፓብሊክ ኮንጎ ብሓደጋ ምጥሓል ጃልባ ብውሕዱ 50 ሰባት ሞይቶም። ወኪል ኣቶማዊ ጸዓት ሕቡራት ሃገራት ንኒውክለሳዊ ጉዳይ ሃገሩ ብሰላም ንምዕራፍ ክሰርሕ መንግስቲ ኢራን ጸዊዑ። ሓፈሻዊ ዜና ተዛዚሙ። ምስ ተርፉ መደባትና ንሓድገኩም። ብወገነይ ብሩህ ምሸት።